ዜና እንሆ። ዜና ዘስማዕኩም ዳናይ ተስፋዝጌ። ብቐንዲ ነጥብታቱ ክፍልም። ኣብ ወጻኢ ዝነብሩ ዜጋታት ብምኽንያት ኣህጉራዊ መዓልቲ ደቂ ኣንስትዮ ዝተፈላለየ ንጥፈታት ወዲቦም። መንግስቲ ኢትዮጵያ ምስ ተቓወምቲ ውድባት ዓፋርን ጋምቤላን ውዕል ሰላም ከቲሙ። ኣሜሪካ ቦይንግ 737 ማክስ 89 ዝዓይነተን ነፈርቲ ኣጊዳ። ኣብ ከተማ ሌጎስ ናይጀርያ ዝርከብ በዓል ሰለስተ ደርቢ ህንጻ ብምፍራሱ ብውሕዱ 10 ሰባት ሞይቶም። ዝርዝራት ዜና። ኣብ ወጻኢ ዝነብሩ ኤርትራውያን ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ንኣበርክቶ ኤርትራዊት ጓል ኣንስተይቲ ኣብ ዝተፈላለዩ መድረኻት ቃልሲ ዘንጸባርቕ መሰናድኦታት ወዲቦም። ብመሰረት ዝበጽሓና ሓበሬታ፣ ኣብ ደቡብ ኣፍሪቃ፣ ኣንጎላ፣ ሪፓብሊክ ደቡብ ሱዳን፣ እስራኤል፣ ሱዳን፣ ኩዌትን ፈረንሳን ዝነብሩ ዜጋታት፣ ሰላም ውጽኢት ጽንዓትና፣ ልምዓት ፍረ ዕዮና ብዝብል ቴማ በብወገኖም ኣብ ዘካየድዎ ጽምብላት፣ ድርብ ቃልሲ ኤርትራዊት ጓል ኣንስተይትን ዘመዝገበቶ ዓብን ታሪኻውን ዓወታት፣ ኣብ ታሪኽ ቃልሲ ህዝቢ ኤርትራ ፍሉይ ምዕራፍ ዝሕዝ ምዃኑ ገሊጾም። ኣብ ሕቡራት ኢማራት ዓረብ፣ ከምኡውን ሓያሎ ከተማታት ጀርመን፣ ኢጣልያ፣ ሕቡራት መንግስታት ኣሜሪካ፣ ንግስነት ስዑዲ ዓረብ፣ ሆላንድ፣ ዴንማርክን ካልኦት ሃገራትን ዝነብሩ ዜጋታት እውን ብተመሳሳሊ ኣብ ዝወደብዎ ጽምብላት ደገፎም ንቃልሲ ደቂ ኣንስትዮ ንምሉእ ኣግእዞ ኣረጋጊጾም። ኣብ ኣቡዳቢ ኣብ ዝተኻየደ ጽምብል፣ ኣደ መንበር ጨንፈር ሃማደኤ ወይዘሮ ስዒዳ መሓመድ ጣሃ፣ ኣባላት እቲ ውዳበ ንረዚን ታሪኽ ኤርትራዊት ጓል ኣንስተይቲ ተገንዚበን ኣበርክቶአን ዝያዳ ንምዕዛዝ ክሰርሓ ኣዘኻኺራ። ኣብ ኢጣልያ ኣምባሳደር ኤርትራ ኣቶ ፍስሃጽዮን ጴጥሮስን ኣደ መንበር ሃማደኤ ኣብ ኤውሮጳ ወይዘሮ ንግስቲ ጸጋይን ኣብ ዝተረኽብሉ፣ እታ ዕለት ንተወፋይነትን መስዋእትን ኤርትራዊት ጓል ኣንስተይቲ ብዘንጸባርቕ መሰናድኦታት ከም እተኸብረት ካብቲ ቦታ ዝበጽሓና ሓበሬታ ኣረዲኡ። ፈደራላዊ መንግስቲ ኢትዮጵያ ምስ ተቓወምቲ ውድባት ዓፋርን ጋምቤላን ሎሚ 14 መጋቢት ኣብ ኣስመራ ናይ ዕርቂ ውዕል ከቲሙ። ነቲ ኣብ መንጎ መንግስቲ ኢትዮጵያን ምንቅስቓስ ሓርነት ህዝቢ ዓፋር ማለት ኡጉጉሞን ዝተበጽሐ ስምምዕ ብወገን መንግስቲ ኢትዮጵያ ሚኒስተር ምክልኻል ዓይሻ መሓመድን ምክትል ፕረዚደንት ክልል ዓፋር ዑስማን መሓመድን ብወገን ምንቅስቓስ ሓርነት ህዝቢ ዓፋር ድማ መራሒ ናይቲ ውድብ ሙሳ ኢብራሂምን ሓላፊ ፖለቲካዊ ቤት ጽሕፈት ጀነራል ኣራብ ዓብዲላን እዮም ከቲሞምሉ። ብመሰረት እዚ ስምምዕ ን41 ዓመታት ዕጥቃዊ ቃልሲ ከካይድ ዝጸንሐ ውድብ ኡጉጉሞ ቃልሱ ብሰላማዊ ፖለቲካዊ መንገዲ ክቕጽል፣ ኣብ ኢትዮጵያ ንዘሎ ፖለቲካዊ ምዕባለታት ንምድጋፍ ብሕገ መንግስቲ ሃገር ተገዚኡ ክሰርሕ፣ ከምኡውን ንትግባረ ናይ ስምምዕ እትከታተል ኮሚተ ክትቀውም ተረዳዲኦም። ነቲ ኣብ መንጎ መንግስቲ ኢትዮጵያን ምንቅስቓስ ናጽነት ህዝቢ ጋምቤላን ዝተበጽሐ ናይ ዕርቂ ስምምዕ ድማ ብወገን መንግስቲ ኢትዮጵያ ፕረዚደንት ክልል ጋምቤላ ኦሞድ ኦጁሉ፣ ብወገን ምንቅስቓስ ናጽነት ህዝቢ ጋምቤላ ከኣ ኣቦ ወንበርቲ ውድብ ኦኬሎ ኦኪጽዮም ክታሞም ኣንቢሮምሉ። ፕረዚደንት ክልል ጋምቤላ ኦሞድ ኦጁሉ ንኤሪና ኣብ ዝሃቦ ሓበሬታ፣ ኣብ ኢትዮጵያ መጺኡ ብዘሎ ንሰላማዊ ቃልሲ ዘተባብዕ ፖለቲካዊ ለውጢ፣ ዝተፈላለያ ፖለቲካውን ዕጥቃውን ቃልሲ ከካይዳ ዝጸንሓ ውድባት ምስ መንግስቲ ናይ ዕርቂ ስምምዕ ክኽትማ ምጽንሐን ብምጥቃስ፣ እዚ ምስ ምንቅስቓሶም ዝተበጽሐ ስምምዕ እውን መቐጸልታ ናቱ ምዃኑ ኣብሪሁ። ኣቦ ወንበር ምንቅስቓስ ናጽነት ህዝቢ ጋምቤላ ኦኬሎ ኦኪጽ ብግድኡ፣ ኣብ ኢትዮጵያ ተፈጢሩ ብዘሎ ንሰላማዊ ቃልሲ ዘተባብዕ እወታዊ ፖለቲካዊ ምዕባለታት፣ ከካይድዎ ዝጸንሑ ዕጥቃዊ ቃልሲ ብሰላማዊ ፖለቲካዊ መንገዲ ንምቕጻሉ ነቲ ስምምዕ ከም ዝኸተሙ ገሊጹ። ፈደራላዊ መንግስቲ ኢትዮጵያ ኣቐዲሙ እውን ምስ ዝተፈላለያ ተቓወምቲ ውድባት ኢትዮጵያ ተመሳሳሊ ውዕላት ከም ዝኸተመ ዝዝከር እዩ። ገዲም ተጋዳላይ ሓሰን ዑመር ሸኽ መሓመድ ወዲ ሸኽ ብ4 መጋቢት ኣብ መስመር ኣፍዓበት ከረን መስሓሊት ኣብ ዝተባህለ ቦታ ብዘጋጠሞ ሓደጋ መኪና ኣብ መበል 72 ዓመት ዕድሚኡ ተሰዊኡ። ኣብ 1974 ኣብ ህዝባዊ ሓይልታት ሓርነት ኤርትራ ብምስጢር ተወዲቡ ቃልሱ ዝጀመረ ተጋዳላይ ሓሰን ዑመር፣ ከተማ ኣፍዓበት ነጻ ምስ ወጸት፣ ህዝባዊ ሽማግለ ናይታ ከተማ ኮይኑ ተመሪጹ፣ ህዝቢ ኣብ ምንቃሕን ምውዳብን ክነጥፍ ድሕሪ ምጽናሕ፣ ኣብ 1977 ብረት ዓጢቑ። ኣብ 1979 ኣብ ዝተኻየደ ውዳቤታት ህዝባዊ ባይቶ ኣቦ ወንበር ህዝባዊ ባይቶ ከተማ ኣፍዓበትን ከባቢኣን ብምዃን ሃገራዊ ግቡኡ ክፍጽም ድሕሪ ምጽናሕ፣ ኣብ 1983 ኣብ ዝተኻየደ ካልኣይ ጉባኤ ሃገራዊ ማሕበር ሓረስቶት ኤርትራ ኣባል ፈጻሚ ሽማግለን ምክትል ኣቦ ወንበርን፣ ክሳብ ዕለተ ናጽነት ድማ ኣቦ ወንበር ባይቶ ኣውራጃ፣ ድሕሪ ናጽነት ድማ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብብቕዓትን ተወፋይነትን ዘገልገለ ሓርበኛ እዩ። ስዉእ ሓርበኛ ሓሰን ዑመር ሸኽ በዓል ሓዳርን ኣቦ ሸሞንተ ውሉዳትን እዩ። ስነ ስርዓት ቀብሩ ድማ ብ5 መጋቢት ኣብ መካነ መቓብር ሓርበኛታት ከረን ተፈጺሙ። ምምሕዳር ዞባ ሰሜናዊ ቀይሕ ባሕሪ ብመስዋእቲ ገዲም ተጋዳላይ ሓሰን ዑመር ሸኽ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ሕቡራት መንግስታት ኣሜሪካ በረራታት ቦይንግ 737 ማክስ 89 ዝዓይነተን ነፈርቲ ደው ከብል ትማሊ 13 መጋቢት ኣዚዛ። ምምሕዳር ሲቪል ኣቪዬሽን ኣሜሪካ ኣብ ዘውጽኦ መግለጺ፣ በረራ ናይተን ነፈርቲ ክሳብ ናይ ድሕነት ውሕስነተን ዝረጋገጽ ከም ዘቋረጸ እዩ ኣፍሊጡ ዘሎ። በዚ ድማ ድሕሪቲ ብ10 መጋቢት ዘጋጠመን ህይወት 157 ሰባት ዝቐዘፈን ምውዳቕ ነፋሪት መንገዲ ኣየር ኢትዮጵያ፣ ኣብ ቦይንግ 737 ማክስ 8 ዝዓይነተን ነፈርቲ ዝጸንሐ ናይ ድሕነት ተኣማንነት ብዝፈጠሮ ስግኣት፣ በረራ ናይተን ነፈርቲ ደው ዘበላ ሃገራት ናብ ልዕሊ 40 ክብ ኢሉ ኣሎ። ኣብ ውሽጢ ሽዱሽተ ኣዋርሕ ኣብተን ካብ በረራ ዝተኣገዳ ዓይነት ነፈርቲ ብዝተኸስተ ሓደጋ ጥራይ፣ ኣብ ኢንዶኔዥያን ኢትዮጵያን ህይወት 346 ሰባት ብምቕዛፉ፣ ሓያሎ ነተን ዘመናውያን ዝበሃላ ነፈርቲ ንምዕዳግ ምስቲ ግዙፍ ኣሜሪካዊ ትካል ስምምዕ ከቲመን ዝጸንሓ ሃገራት፣ ነቲ መስርሕ ንዘይተወሰነ ግዜ ከም ዘወንዘፍኦ ይቃላሕ ኣሎ። ትማሊ 13 መጋቢት ኣብ ከተማ ሌጎስ ናይጀርያ ዝርከብ በዓል ሰለስተ ደርቢ ህንጻ ብምፍራሱ ብውሕዱ 10 ሰባት ከም ዝሞቱን ሓያሎ ካልኦት ተደብዮም ክኾኑ ከም ዝኽእሉን ይግለጽ ኣሎ። ኣብቲ ቤት ትምህርቲ ዘጠቓልል ህንጻ 172 ተምሃሮ ከም ዝነበሩ ዝሓበሩ ሰብ መዚ ሲቪላዊ ድሕነት ከተማ ሌጎስ፣ ዛጊት ብዝተኻየደ ስርሓት ምድሓን ህይወት 41 ሰባት ብህይወት ከም ዝደሓኑ፣ ዛጊት ደሃዮም ንዘይተረኽበ ንምድሓን ድማ ከቢድ ጻዕርታት ይካየድ ከም ዘሎ ገሊጾም። በዚ ድማ ቁጽሪ ግዳያት ክዛይድ ከም ዝኽእል ተኣሚቱ ኣሎ። ዛጊት ጠንቂ እቲ ሓደጋ ንጹር ከም ዘይኮነ ዝገለጹ ሰብ መዚ ናይጀርያ፣ መርመራታት ከም እተጀመረ ኣፍሊጦም። ኣብ ናይጀርያ ምፍራስ ህንጻ ክኽሰት እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ኣብ ደቡብ ኣፍሪቃዊት ሃገር ማላዊ ንሰሙን መመላእታ ዝቐጸለ ብርቱዕ ዝናብ ዝዓብለሎ ህቦብላዊ ማዕበል ብዘስዓቦ ሓደጋታት ዕልቕልቕ ብውሕዱ 56 ሰባት ከም ዝሞቱ ተሓቢሩ። ዛጊት በቲ ሓደጋ ልዕሊ 83,000 ዜጋታት ብዘይ መጽለሊ ተሪፎም ከም ዘለዉ ኣብ ዝግለጸሉ ዘሎ እዋን፣ ካልእ ትሮፒካዊ ህቦብላዊ ማዕበል ናብ ወሰናስን እቲ ዞባ ገጹ የምርሕ ብምህላዉ፣ ሰብ መዚ ሲቪላዊ ድሕነት ማላዊ መጠንቀቕታ ኣዊጆም ኣለዉ። እቲ ህቦብላዊ ማዕበል ጽባሕ 15 መጋቢት ኣብ ሞዛምቢክ ክበጽሕ፣ ድሒሩ ድማ ናብ ማላውን ዚምባብወን ክሰግር ከም ዝኽእል ዝእምቱ ክኢላታት ሜትሮሎጂ፣ ኣብቲ ዞባ ተወሳኺ ዕንወት ከውርድ ከም ዝኽእል የጠንቅቑ። ብሰንኪ ተፈጥሮኣዊ ሓደጋ ኣብ ሰፊሕ ክፋል ማላዊ ኣገልግሎታት ጽሩይ ዝስተ ማይን ሓይሊ ኤሌክትሪክን ተቋሪጹ ከም ዘሎ እዩ ዝግለጽ። ፕረዚደንት ኣርቱር ሜተር ሙታሪካ በቲ ሓደጋ ብከቢድ ኣብ ዝተጸልወ ደቡባዊ ክፋል ማላዊ ህጹጽ ናይ እዋን ሓደጋ ድንጋገ ብምእዋጅ፣ ኣብቲ ብከቢድ ዝተጸልወ ከባቢታት ከም ዝበጽሐ ተሓቢሩ። ሞዛምቢክ በቲ ኣብ ማላዊ ዝተኸስተ ብርቱዕ ዝናብን ንሱ ዘስዓቦ ሓደጋታትን ብኣሉታ ተጸልየን ካብ ዘለዋ ጎረባብቲ ሃገራት እያ። ናይ መወዳእታ ዜና። ትማሊ 13 መጋቢት ኣብ ብራዚላዊት ከተማ ሳኦ ፓውሎ ኣብ ቤት ትምህርቲ ብዝተኻየደ መጥቃዕቲ ፈኲስ ብረት፣ ፈጸምቲ ናይቲ መጥቃዕቲ ዝኾኑ ክልተ ሰባት ደሚርካ 10 ሰባት ከም እተቐትሉ ተገሊጹ። ግዳያት እቲ መጥቃዕቲ ሓሙሽተ ተምሃሮ፣ ክልተ ኣባላት እታ ቤት ትምህርትን ሓንቲ ሓላፊት መንገድን ምዃኖም ሰብ መዚ እታ ከተማ ሓቢሮም። ኣብታ ከተማ መጥቃዕቲ ፈኲስ ብረት ክካየድ እዚ ናይ ፈለማ እኳ እንተዘይኮነ፣ ናብ ቤት ትምህርቲ ዝቐንዐ ብምንባሩ ግን ብዓይነቱ ፍሉይ ከም ዝገብሮ ዝሓበሩ ሰብ መዚ ሲቪላዊ ድሕነት ብራዚል፣ ከቢድ ኣካላዊ ማህሰይቲ ዝወረዶም ዝርከብዎም ብውሕዱ 20 ሰባት ከም ዝቖሰሉ ኣረዲኦም። ትማሊ ምሸት ኣብ ከተማ ሳኦ ፓውሎ ነቲ መጥቃዕቲ ዘወግዝ ብምብራህ ሽምዓ ዝተሰነየ ሰልፊ ከም እተኻየደ ድማ ተሓቢሩ። ኣብ ብራዚል ምስ ጉጅለታት ገበነኛታት ዝተኣሳሰር መጥቃዕትታት ፈኲስ ብረት ካብ ቀንዲ ጸጥታዊ ውድቀት ከተማታት እታ ሃገር ምዃኑ ይሕበር። ዝኸበርኩም ሰማዕትና፣ ዜና ኣብዚ ይፍጸም።